ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ማንቸስተር ዩናይትድ ንናይ ክንፊ ኣጥቃዓይ ክለብ ወልቭስ ኣዳማ ትራኦረ ንምፍራም ኣብቲ ዕዳጋ ምስ ሊቨርፑል ተጸንቢራ ከም ዘላ ተሓቢሩ። 20 ግዜ ተዓዋቲት ፕሪምየር ሊግ ዝኾነት ማንቸስተር ዩናይትድ ንጃዶን ሳንቾ ንምፍራም እትገብሮ ዘላ መስርሕ እንተ ደኣ ፈሺልዋ፣ ሙሉእ ኣድህቦኣ ኣብ ልዕሊ ኣዳማ ትራኦረ ከም እትገብሮ ምስታ ጋንታ ቅርበት ዘለዎም ወገናት ይገልጹ። ክኢላ ምስጋር ተጻወቲ ዝኾነ ዱንካን ካስለስ፣ ማንቸስተር ዩናይትድ ኣብ ዝቕጽል ዓመት ተወዳዳሪት እንተ ደኣ ክትከውን ኮይና፣ ብቕልጡፍ ንተጻዋታይ ወልቭስ ትራኦረ ከተፈርም ከም ዘለዋ መኺሩ ኣሎ። ትራኦረ ኣብዚ ዓመት ኣብ ዘካየዶም ኩሎም ግጥማት ኣርባዕተ ሽቶታት ምስ ሰኪዐት ከራኽብ እንከሎ፣ ትሽዓተ ንሸቶ ዝኾና ኳዕሳሱ ድማ ንደቂ ጋንቱ ኣቐቢሉ እዩ። ኣዳማ ስሙ ብተደጋጋሚ ምስ ሊቨርፑል ክትሓሓዝ እኳ እንተጸንሐ፣ ኣብ ሳንቾ ተስፋ ቆሪጻ ትመስል ዘላ ዩናይትድ ግን ኣብዚ ግዜ እዚ ነቲ መስርሕ ተጸንቢራቶ ኣላ። ኣቐዲመን ክለባት ሪያል ማድሪድን ባርሴሎናን ኣብ ልዕሊ እቲ ወዲ 24 ተጻዋታይ ተገዳስነት ኣሕዲረን ዝጸንሓ ክለባት እየን። ዴንማርካዊ ተኸላኸላይ ክለብ ቸልሲ ኣንድሪያስ ክሪስተንሰን ዋላ እኳ ካብታ ጋንታ ክወጽእ እዩ ዝብሉ ዜናታት ይወጹ እንተሃለዉ፣ ንሱ ግን ኣብ ስታንፎርድ ብሪጅ ክጸንሕ ልዑል ድሌት ከም ዘለዎ ሓቢሩ። ኣብ ግዜ ኣሰልጣንነት ማውሪዚዮ ሳሪ ናይ ምስላፍ ዕድል ተሓሪምዎ ዝጸንሐ ክሪስተንሰን፣ ምስ ምምጻእ ላምፓርድ ግን ነገራት ተቐያይሮም ከም ዘለዉ እዩ ዝሕብር። ከም ኣብነት ናይዚ ድማ እቲ ተጻዋታይ ኣብዚ ዓመት ኣብ 23 ግጥማት ክጻወት ዕድል ረኺቡ ነይሩ። ካብዚ ብተወሳኺ ድማ ኣብ ዝሓለፉ 11 ግጥማት ፕሪምየር ሊግ ኣብቶም 10 ግጥማት ምስ ቀዳሞት 11 ክስለፍ ክኢሉ እዩ። ፈረንሳዊ ኣጥቃዓይ ባርሴሎና ኣንቷን ግሬዝማን ኣብ ዝቕጽል ዓመት ኣብታ ጋንታ ከም ዝጸንሕን ብዝኾነ ይኹን መጠነ ገንዘብ ድማ ከም ዘይሽየጥን ብመሪሕነት እታ ጋንታ ተሓቢርዎም። ኣብ ኣትሌቲኮ ማድሪድ ብዘንጸባርቆ ብቕዓት ኣብ ባርሴሎና ክደግሞ ተጸጊሙ ዘሎ ግሬዝማን ስሙ ምስ ዝተፈላለያ ክለባት ክትሓሓዝ ጸኒሑ እዩ። ክለባት ማንቸስተር ዩናይትድን ማንቸስተር ሲቲን ኣርሰናልን ድማ ገለ ካብተን ንግሬዝማን ንምጽንባር ሕቶ ከቕርባ ዝጸንሓ ክለባት እየን። ኣብ ፈረንሳ ሰፊሕ ሸፈነ ዘለዋ ጋዜጣ ሌኪፕ ኣብ ዝዘርግሓቶ ዜና፣ ግሬዝማን ዝቕጽል ዓመት ኣብ ባርሳ ዕድል ከም ዝወሃቦን ንዕኡ ንምጽንባር ዘቋምታ ዘለዋ ክለባት ድማ የዒንተን ናብ ካልኦት ተጻወትቲ ከዙራ ከም ዝተሓበረን እታ መርበብ ሓበሬታ ገሊጻ። ግሬዝማን ሎሚ ዓመት ማልያ ባርሳ ወድዩ ኣብ ዘካየዶም 43 ግጥማት 15 ሸቶታት ምስ መርበብ ከራኽብ ክኢሉ እዩ። ንጀርመናዊ ወዲ 21 ዓመት ኣከፋፋሊ ባየር ሌቨርኩሰን ካይ ሃቨርትዝ ንምፍራም ኣብ ጽዑቕ ስራሕ ዘላ ቸልሲ፣ ብክለብ ባየር ሌቨርኩሰን ንመሸጣ ሃቨርትዝ ዝተለጠፈ 90 ሚልዮን መሸጢ ዋጋ ንምድፋር ንፈረንሳዊ ተዓዋቲ ዋንጫ ዓለም ንጎሎ ካንተ ናብ ማድሪድ ክትሸጦ ከም እትኽእል ተሓቢሩ። ኣቐዲማ ንሞሮካዊ ሓኪም ዚያች ጀርመናዊ ቲሞ ቨርነር ዘፈረመት ቸልሲ፣ ቀጻሊ ዕላማኣ ድማ ሃቨርትዝ ምዃኑ እዩ ዝሕበረላ። ነዚ መስርሕ ክውን ንምግባር ድማ ንብኹለን ጋንታታት ዝበሃግ ካንተ ንናይ ነዊሕ እዋን ደላይቱ ሪያል ማድሪድ የሕሊፋ ክትህብ ከም እትኽእል ተሓቢሩ። ኣብ ቸልሲ ሕጉስ ከም ዘሎ ዝንገረሉ ካንተ፣ ይኹን እምበር ሓደ መዓልቲ ናብ ማድሪድ ተጓዒዙ ኣብ ትሕቲ ፈረንሳዊ ኣሰልጣኒ ዚነዲን ዚዳን ናይ ምስራሕ ድሌታት ከም ዘለዎ ምስ ተጻዋታይ ቅርበት ዘለዎም ወገናት ይገልጹ። ንጎሎ ካንተ ኣብዚ ሕጂ እዋን 70 ሚልዮን ዝግመት ተጻዋታይ እዩ። ኣሰልጣኒ ክለብ ኣርሰናል ኣርቴታ ጀርመናዊ ተኸላኻሊ እታ ጋንታ ሽኮድራን ሙስታፊ ተወሳኺ ኮንትራት ከም እትቕርበሉ ተማሕጺኑ። ምስ ምምጻእ ኣርቴታ ናብታ ጋንታ ብሉጽ ብቕዓት ኣብ ምንጽብራቕ ዝርከብ ሙስታፊ ዝቕጽል ዓመት እዩ ምስታ ሰሜን ለንደናዊት ክለብ ዝነበሮ ውዕል ክዛዝሞ። ኣብ ትሕቲ ኡናይ ኤምሬ ኣብ ዝኸፍአ ናይ ጸወታ ግዜኡ ዝነበረ ሙስታፊ ምስ ምምጻእ እቲ ስጳኛዊ ኣሰልጣኒ ግን ናብ ዝሓሸ ናይ ብቕዓት ኩነተ ኣእምሮ ከም ዝተመልሰ እዩ ዝሕበር። ኣርቴታ ድማ ሙስታፊ ነታ ጋንታ ዝኸፍሎ ዘሎ መስዋእትን ዘንጸባርቖ ዘሎ ብቕዓትን ስለ ዝመሰጦ ነቲ ጀርመናዊ ወዲ 27 ዓመት ንተወሰኽቲ ዓመታት ኣብታ ጋንታ ዝጸንሓሉ መንገድታት የናዲ ከም ዘሎ ሓቢሩ። ክለብ ሌስተር ሲቲ ንሰርቢያዊ ኣጥቃዓይ ሪያል ማድሪድ ሉካ ጆቪች ናብ ኪንግ ፓወር ስታዲየም ከተምጽኦ ትሰርሕ ከም ዘላ ተሓቢሩ። ዝሓለፈ ክረምቲ ካብ ጀርመናዊት ክለብ ፍራንክፈርት ናብ ሪያል ማድሪድ ብኣስታት 53 ሚልዮን ዝፈረመ ጆቪች፣ ከምቲ ትጽቢት ዝተገብረሉ ኣብ በርናቡ ክደምቕ ብዘይምኽኣሉ እያ ማድሪድ ናብ ዕዳጋ ኣውሪዳቶ ዘላ። ካብዚ ብተወሳኺ ኣብ ስጳኛ ብሰንኪ ለበዳ ኮሮና ቫይረስ እቶ እቶ እዋን ተኣዊጁሉ ኣብ ዝነበረ ግዜ ጆቪች ብመንግስቲ ስጳኛን ክለቡን ወፂኡን ዝነበረ ሕጊ ብምጥሓሱ ብናይ ውልቁ ነፋሪት ናብ ዓዱ ድሕሪ ምኻዱ ኣብታ ጋንታ ልዑል ቁጥዐ ከም ዝፈጠረን እታ ጋንታ ድማ ኣብ ክራማት ኣብ ዝኽፈት መስኮት ምስጋር ተጻወትቲ ካብ ማድሪድ ክሰናበት ምዃኑ ሓቢራቶ ምንባራ ዝዝከር እዩ። ኣሰልጣኒ ሌስተር ብረንዳን ሮጀርስ ድማ ነዚ ወዲ 22 ዓመት መንእሰይ ምስ ባርዲ ብምጥባር 31 ሚልዮን ሒዙ ምንቅስቓስ ከም ጀመረ ተሓቢሩ። ናይ ቅድም ተጻዋታይ ኣርሰናል ነበር ክሳንቲ ካርዞርላ ምስ ቀጠራዊት ክለብ ኣሳድ ንምጽምባር ከም ዝተቓረበ ተሓቢሩ። ምስ ቪያሪያል ብምዃን ስሙር ናይ ጸወታ ግዜ ክሕልፍ ዝጸንሐ ካዞርላ ዋላ እኳ ከም ተሓጋጋዚ ኣርቴታ ናብ ኣርሰናል ክመጽእ እዩ ክበሃል እንተጸንሐ፣ ንሱ ግን ናብ ኣርሰናል ክመጽእ እንተ ደኣ ኮይኑ ከም ተሓጋጋዚ ኣሰልጣኒ ዘይኮነ ከም ቴክኒካል ዳይሬክተር ንክኸውን ዘቕረበ ሕቶ በታ ጋንታ ስለ ዝተነጽገ ንተወሳኺ ዓመታት ንምጽዋት ኣንፈቱ ናብ ቀጠር ኣቕኒዑ ዘሎ። ኣብ ኣርሰናል እንከሎ ከቢድ መስበርቲ ዘጋጥሞ ካዞርላ ብሓካይም ደጊሙ ናብ ጸወታ ከም ዘይምለስ ተሓቢርዎ ነይሩ እዩ። ይኹን እምበር ተጻዋታይ ኣብ ጥዕንኡ ብቕልጡፍ ዕቤት ብምርኣይ ደጊሙ ከም ነቢት ክምቅር ክኢሉ እዩ። ኣብዚ ዓመት ምስ ቪያሪያል ብምዃን ኣብ ዘካየዶም ግጥማት 10 ሸቶታት ክቑጽር እንከሎ ትሽዓተ ንሸቶ ዝኾና ኳዕሳሱ ድማ ንደቂ ጋንቱ ኣቐቢሉ እዩ። ኣሰልጣኒ ኣልዓሳድ ዛቪ ሄርናንደዝ ኣብ ቀጻሊ ዓመት ብኣሰልጣንነት ደረጃ ናብ ባርሳ እንተ ደኣ ዘይተመሊሱ ካዞርላ ኣብ ትሕቲ እቲ ወሓለ ኣከፋፋሊ ነበር ክስልጥን ዕድል ክረክብ እዩ። ሪያል ማድሪድ ንፈረንሳዊ ኣጥቃዓይ ፓሪስ ሴን ጀርማን ኪልያን እምባፐ ንኣከፋፋሊ ክለብ ሬንስ ካማቪንጋን ንምፍራም ናይ ነዊሕ መደብ ሓንጺጻ ከም ዘላ ተሓቢሩ። ብሰንኪ ለብዒ ኮሮና ቫይረስ ዘስዓቦ ናይ ቁጠባ ድስካለ ኣብ ዝቕጽል ወርሒ ሓምለ ዝኽፈት መስኮት ምስጋር ንኽልቲኦም ናብ በርናቡ ከተምጽኦም ከም እትሽገር ዝንገረላ ዘሎ ማድሪድ እቶም ተጻወትቲ ዝቕጽል ዓመት ምስ ክለባቶም ዘጽንሖም ውዕል ናብ ሓደ ዓመት ጥራይ ስለ ዝወርድ ብቐሊሉ ብዝሓሰረ መጠነ ገንዘብ ከተፈርሞም ክትክእል እያ። ምባፐ ብክለቡ ልዕሊ 200 ሚልዮን ተገሚቱ ዘሎ ተጻዋታይ ክኸውን ከሎ ወዲ 17 ዓመት ካማቪንጋ ድማ ብክለቡ ሬንስ ናይ 80 ሚልዮን ዋጋ ተለጢፉሉ ይርከብ። ኣብ ኢጣልያዊት ክለብ ካሊያሪ ዝጻወቱ ወዲ ኣሰልጣኒ ኣትሌቲኮ ማድሪድ ዲያጎ ሲሞነ ዝኾነ ጂዮቫኒ ሲሞነ ናብ ኣትሌቲኮ ማድሪድ ተጸንቢሩ ኣብ ትሕቲ ወላዲኡ ክስልጥን ናይ ወትሩ ሕልሚ ምዃኑ ምስ ESPN ኣብ ዝገበሮ ቃለ መሕትት ገሊጹ። ኣብ ኣትሌቲኮ ማድሪድ ክጽንበር ናይ ወትሩ ድሌተይን ሕልመይን እዩ፣ እዚ ድማ ኣብ ናይ ጸወታ ዘመነይን ዘይተርፍ እዩ። ኣብ ትሕቲ ኣቦይ ክስልጥን ዓቢ ነገር እዩ። ይኹን እምበር ዋላ ኣቦይ ኣብታ ጋንታ ኣይሃሉ፣ ኣብታ ጋንታ ክጻወት ናይ ቁልዕነተይ ሕልሚ ስለ ዝነበረ ሓደ መዓልቲ ኣብ ሜትሮፖሊታኖ ክዕንድር ሕልሚ ኣለኒ ይብል ጂዮቫኒ ሲሞነ። ንእንግሊዛዊ ናይ ክንፊ ኣጥቃዓይ ክለብ ቦሩስያ ዶርትሙንድ ንምፍራም ላዕልን ታሕትን ትብል ዘላ ማንቸስተር ዩናይትድ እንተ ደኣ ናይቲ ወዲ 20 ዓመት ተጻዋታይ መስርሕ ዘይሰሊጥዋ ኣንፈታ ናብ ኣጥቃዓይ ባርሴሎና ዑስማን ደምበለ ከም ትገብሮ መረብ ሓበሬታ Goal.com ኣብ ዓምድታታ ኣስፊራ። ጃዶን ሳንቾ ከም ቀዳማይ ዕላማ ጌራ ምንቅስቓሳ ተካይድ ዘላ ማንቸስተር ዩናይትድ ክለቡ ቦሩስያ ዶርትሙንድ ግን 100 ሚልዮን ፓውንድ ካብታ ማንቸስተር ዩናይትድ ብምሕታታ እቲ መስርሕ ክዕንቀፍ ተገዲዱ እዩ። ከም ኣማራጺ ድማ ብፍርቂ ዋጋ ናይ ሳንቾ ንዑስማን ደምበለ ክትረኽቦ ስለ ትኽእል ዶርትሙንድ ዋጋ ሳንቾ እንተ ደኣ ዘይቀኒሳቶ ዩናይትድ ኣንፈታ ናብ ባርሴሎና ብሰንኪ ተደጋጋሚ መስበርቲ ክደምቕ ዘይከኣለ ዑስማን ደምበለ ከም እትገብሮ ተሓቢሩ። ኢንተር ሚላን ህሉ ኣሰልጣኒ እታ ጋንታ ኣንቶኒዮ ኮንቴ ካብታ ጋንታ እንተ ደኣ ክወጽእ ኮይኑ ንኣሰልጣኒ ጁቬንቱስ ማስሚሊያኖ ኣሌግሪ ከም መተካእታ ጌራ ሒዛቶ ከም ዘላ ተሓቢሩ። ኣብ ጁሴፕ ሜዛ ሕጉስ ከም ዘየለ ዝንገረሉ ኮንተ ዝቕጽል ዓመተ ስፖርት ካብታ ጋንታ ክሰናበት ከም ዝኽእል ይግመት። ምስ ጁቬንቱስ ንሓሙሽተ ተኸታታሊ ዓመታት ጽዋእ ስኳዴቶ ድሕሪ ምልዓሉ ዝሓለፈ ዓመት ካብታ ጋንታ ዝተሰናበተ ኣሌግሪ ዝቕጽል ዓመት ንስራሕ ድሉው ምህላው ሓቢሩ ነይሩ እዩ። ካብዚ ብተወሳኺ ኣሌግሪ ምስ ፈጻሚ ስራሕ ኢንተር ሚላን ጁሴፔ ሞራታ ጥቡቕ ርክብ ስለ ዘለዎ ብቕልጡፍ ንኮንተ ንምትካእ ናብ ኢንተር ክመጽእ ከም ዝኽእል ተሓቢሩ። ንጸገማይ መስመር ምክልኻሉ ንምድልዳል ኣብ ዝገብሮ ዘሎ ምንቅስቓስ ብክለቡ ሌስተር 60 ሚልዮን ተተሚኑ ዘሎ ቤን ቺልወል ኣብ ሕቑፉ ንምግባር ካብ ዝሓለፉ ኣዋርሕ ክሰርሕ ጸኒሑ እዩ። ይኹን እምበር ዛጊት ምስታ ክለብ ኣብ ስምምዕ ክበጽሕ ኣይከኣለን ዘሎ። ዋላ እኳ ማርኮስ ኣሎንሶን ኤመርሰን ፓልሜራስን ኣብቲ መስርሕ ይሃልዉ፣ ህሉው ቁመንኦም ግን ንላምፓርድ ክምስጥ ብዘይምኽኣሉ ኣብ ዝቕጽል መስኮት ምስጋር ተጻወትቲ ካብታ ጋንታ ክሰናበቱ ከም ዝኽእሉ ይሕበር ኣሎ። ማንቸስተር ዩናይትድ ድማ ነዚ መስርሕ ንምጭዋይ ኩሉ ምድላዋታ ኣጻፊፋ ከም ዘላ እቲ ሓበሬታ ወሲኹ ገሊጹ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።